እንትን ከይድካ ልምንታይ ካልኣይ ኣዳግግ ምናምን ተተዊለ ይፈርሕ እዩ ልባዕሉ ማለት እዩ። ህይወቱስ ይፈርሕ እዩ። ብረት ምናምን ስለ ልሕዙ ሰጊኡ ኢሎ ይኾን ይኽእል። ሓደ ቆልዓ ቀቲሎም እዮም ተዊሎም እኮ እዮም። ሰሚዕክ እንተኾንክን ሓደ ሲ ልቆተልዎ ሲ እኒአ እየኡ ተውሂሉ እኮ እዩ። ናይኣ ምስ ቤተሰባ ከራኽበክ ድዩ ገለ ናበለ ናዋጋዕ ንሃለይ ሲ ንዓታ ይምልከተካ ምናምን ኢሎም ስሒቦም ቀቲሎም እዮም ተባሂሉ እኒኦ። እዚ ኸዚ ስትረዮ ልህይወትካስ ኣስጊ እዩ። ተረዲክ ድዩ? ብጣዕሚ ንስማ ይቐትልዎ፣ ይቐትልዎ። ጨካናት እዮም። ላላ ጨካናት እዮም፣ ይቐትልዎ። ሕዚ እኮ እቲ ምርመራ እኮ ንባዕሉ ሲ ካብ ቤተሰብና መፂና ካብዚ ናህና ካብ ባዕልና እቲ ምርመራ ክግበር ከሎ ካብቲ ዓፅሚ ክውሰድ ሲ ካብ ባዕልና ሰብ ወኪል ክመፅእ እንተኮይኑ ሲ እንታይ ክንሕዝ ኢሎሞ። ካብዚ ኣብ ጅዳ እኒኤ ደላሊ ንዓይ ሓዙኒ ኢሉ። ንምንታይ ክስካብ መጨረሻ ከወድኦም ደልዩ እምበር ክተሓዙ ኢለ ኣይኮነ፣ ናይ ብሓቂ ክተሓዙ ኢለ ኣይኮነ። ግን ክስካብ መጨረሻ ድኾን እዩ ስልችዎም እሞ ሓቂ ግዲ እዩ ክብሉ እዮም ዝበሃል ክኾን ይኽእል እምበር ናይ ሓቂ ክኾን ኢለ ይሓስብ እዩ። ሓዙኒ ንዓይ እስካብ ዝምርመር ተመርሚርኩም ምስ ወዳእኹም ትለቁኒ፣ ሓቂ ምስ ኮነ ምስ ኣረጋገፅኩም። ሃና ግን ሞይታና ሞይታ እያ፣ ዝሞተ ሰብ ከዓ ኣይምለስን እዮም ኢሎም። ኣይሞተትን እየ ከዓ እቲ ኣሳይና ከዓ እየ። ዘይሞተትሉ መንገዲ እዚ ሬሳ ኣንደኛ ነገር እቲ ሬሳ ኣይራኸብ እዩ። ካብ ሬሳ ከዓ እንታይ ድጅጎ ሬሳስ ናይ ብቀዳማይ ዝነቐፀ ነይሩ። በቃ እዚ ብጣዕሚ ነዊሕ ግዜ ዝፀንሐ። እዚ ካልኣይ ከዓ እየ ሓድሽ ነገር ብዓባያ ተጠቕለለ ሓድሽ ነገር እዚ ካልኣይ ዝለኣኽዎ ማለት እዩ። እዚ ንሱ ከዓ መን ይለኣኻይ? ተኽላ እዩ ልኢኹ ይመስለኒ ንሱ። ስልኪ ቆልዓ ሸር ተገይራ መኣስ ድያ ከም ዝሞተት ሸር ተገይራ እታ ቆልዓ? መኣስ ድያ ከም ዝሞተት ሸር ተገይራ እታ ቆልዓ? ይበሃል ኣሎ። ዳርጋ 3 ወርሒ ደጊም። 2 ወርሒ፣ 65 መዓልቲ ገይራ። 65 መዓልቲ ገለ ገይራ ኢሎም። ሕጂ እኮ እንታይ ድየ ዝብል ዘለኹ ኣነ መሲልኪ? ኣይላቢ ሓፍተይ እንታይ ይብለክን ኣለኹ መሲልኪ? እቲ ቆልዓ ሲ ርእየያ ዝበለ ቆልዓ ሲ ብቪድዮስ ወፂኡ ዶ እቲ ቆልዓ? ትርእየያ ዝበለ ቆልዓ ቪድዮስ ብምንታይ ኢኻ ክትሕዞ ትኽእል? ውፃእ ኢሎሞ ኣይወፅእን። ማንም እኮ ኣይተፈለጠን። ምሽ ንምንታይ ዘይመርሕ? ኣነ እኮ ንምንታይ ኣብ የመን እንድዩ ዘሎ፣ ከመይ ገይሩ ክወፅእ? ኣየውፅእ ኣይወፅእ። ቪድዮ እንድሕር ሪኢዳ ክቐትልዎ። መራሕቲ ምናምን ስለዝኾኑ ሰጊኦም እዮም እኮ ንህይወቶም። ብቪድዮ ዘይወፅእ ሰጊኦም እዮም። የመን እኮ ብጣዕሚ ስጋኢ ዝኾነ ዓዲ እኮ እዩ የመን። ሕጊ የብሉ። ተረዲእክሎ ሰብ ማለት ሲ ብጣዕሚ ኣቸጋሪ ዝኾነ ሕጊ የብሉን። ግን ዝቆልዓ እዚ ቪድዮ ስለ ዘይወፀ ሲ ንምንታይ እቶም ክንተሓባበር ዝብሉ ዘለዉ ሰብ ዘይገብርሉ ሒዙ ዘይኸይድ? ንምንታይ ዘይመርሕ? ኣብ የመን ማ ኣቸጋሪ እዩ። ከመይ ኢሉ ካብ የመን ተወፂኻ ካሊእ ዓዲ ተኮይኑ እሺ ይሕሽ እምበር ኣብ የመን ከመይ ገይሩ ቀትልዎ ዶ ኮይኑ ፅባሕ ኢሉ ከጥፍዎ ኮይኖም ኣብኡ ኩሉ መስ በዓል መሳርያ እዩ። ኩሉ በዓል ሽጉጥ ኩሉ በዓል መሳርያ እንዲ። I think እሱ በዓል መሳርያ ክኾን ይኽእል እኮ እቲ ዝጠቀመ ሰብ። ስለዚ እንተሪእዋ ኮይኑ ሲ ሕጂ በዓል ሳራ በዓል ኣማራ ምሽ ሰብ ክንገብረልካ ኢና ኩሉ ክንገብር ኢና ምሽ ይብሉ ኣለዉ። ንምንታይ ዘይገብርሉ እሞ ዘይመርሕ? ከመይ ገይሩ የመን ሲ ሕጊ የብሉ። ተኽላይ ከዓ ተኽላይ ከዓ በብሓደ ዋጋዕ እባ ከመይ ጌርክን ልመን ኢና ልመን ይኸን ክንሰምዕ እማ። ሓደ እቲ ቦታ ትበሃል ኣለኽን ራጎ እዩ፣ ራጎ እዮም ለለዎ እዞም ሰባት እዚኣተን። እቲ ገመድ ወፂኻ ተኮይኑ ራጎ እዩ እኮ፣ የመን ይኾን እኮ መን ኢልክን የመን? ሓሊፎም እዮም ግን እቲ ገመድ ውዲ ምስ ሓለፈ ራጎ እኮ ራጎ እዩ ራጎ። ራጎ ድዩ? ኣነስ ወየ ንሕና ንፈልጦ ኢና። ራጎ እዩ። ፈርሻ እንትን ልበሃል ፈርሻ ልል ምናምን ልበሃሉ እዚኣቶም ሳሩክ ፈርሻ ልበሃሉ ራጎ እዮም፣ የመን ይኾነ። እሞ ኣብኡ ዋና ንሕና እንታይ ዳሕና ዝግበአና ንሕና ዋና ዘዞ እንተን ተጋሩና እውን ስኢ ድምፂ ይኹንወን ንኣሞራ እተን ተጋሩ ንባዕሉ ኣብቲ ማእኸል ዘን እሳ ዝበሃል ዘላ ምስ ማስረጃ እኒኣ እዛ ጓል ዕዳጋ ዓርቢ ዝበልዋ እሳ ንባዕሉ እዛ ሓፍታ ንዚኣ ጓል ሓፍታ ንንሳተን ድምፂ ይኹንወን ዘን ተጋሩና ምስኢ። ኸዚ ፅንሒ ፅንሒ ነግረኪ ካብ ባዕልና ትሒዝና ኢና ድምፂ ንኾና እዛ ሰብ እዚኣ ተረዲእኪ ድዩ? ትለድልየኪ ቪድዮና ክንሰርሕ ወላ ገለ ድዩ ችግር የብሉ። ትለለኪ እንትን እንደ ብውሽጢ ትልእኽና ኢኺ። ኣነ ንባዕለይ ካብ ናጋት ጀሚረ ድምፂ ክኾና እየ ሓፍትና ማለት እዩ። ኣነ ሕዚ ሓፍተይ ትሙት ተሃሊ ንፈልጦ ተኣምር የለን። ስልኪ ኣይደወለትን። ብድሕሪኦም ኣሕዋተይም ስልኪ ነቲ ዝለኣኻ ተደወላሉ ስልኪ ኣየልዕልን። በቃ ተሃሊ ኣይተሃሊ ኣይተፈለጠትን እኮ ሓፍተይ ሕጂ። ሰብ ኢትዮጵያ ዝለኣኻ ናትኩ እኮ ሰብ ኢትዮጵያ ዝለኣኻ ሰብ ኣለ እዩ። ብርግፅ እሱ ክተሓዝ ይኽእል እዩ ናትኪ። እወ ፎቶ ኣለኒ፣ ፎቶ ምስ ሰበይቱ ምስ ደቁ ዝተለዓለ ኣሎ። ፎቶኡ ክልእኸልክን እየ። ትለኣኺ ናይቲ ለኣኺ እቲ ለኣኺ እወ ትለኣኺ። ኣትያ ከይትኾን ኣትያ ወይም ተታሒዛ ምናምን ከይትኾን። ኣይኣተወትን ኣይኣተወትን እንዴ ይብለኩ እኮ ኣለኹ ኣይኣተወትን። ተተኣቲ ነይራ ብደቃ ኣየኽእላን ስጀመር። ኣነ ኣብ እስሬት ገለ ከይትህሉ። ማይ ይቅርታ ሓደ ግዜ ክዛረብ ይቅርታ ግን ኣብ ማእኸልክን ስላተኹና። ሰላም ዲ ጓል ድያ ኣነ ከወዲ ምስልክን። ኦኬ ይሰማል። እሺ፣ ሰላም ብለነኹና። እንትን መልእኽቲ ንምትሕልላፍ እዩ። በእውነት ትግርኛ ድንዛረብ ካራየ ጀምርካ በቃ ትግራይ ብፍሉጥ ትግርኛ ድንዛረብ ሲ ብጣዕሚ ይቅርታ፣ ድደይ ይውክለኩም ኣይውክለኩም። እሺ፣ ግን ፌስቡክ እና ኣብዚ ኣብ ኮሜንት ሓደ ሓደ ሰብ ስለ ደሮ ኣለኹ እዩ። ተጋሩ ናብ ባዕልና ኣሕልፍና ድንህብ፣ ናብ ባዕሉ ኣሕልፉ ድህብ ሰብ ምናምን እናበሉ ድብሪክስ እና ዲ ኣሌክስ እናኣከስዎ ቁልቁል እናዘቕዘቕዎ ምናምን ብጣዕሚ እናፖሰቱ ርእየኒ ካብ ፌስቡክ ይኹን ኣብዛ ኣብ ቲክቶክ ማለት እዩ። ግን ናጋ ጉሓት ብባዕልና ድበፅሕ እዩ። ህንደይ ኣሕዋትና ተዓጊተን እዮም ብዞም ሰባት እዛቶም ምኽንያት ማለት እዩ። ምንም ድሕና ኣይጠቅሙናይ። ህንደይ ህንደይ ወጣት እዩ ድረግፉ ኣሎ ብዛቶም ምኽንያት። ኣብኡ ሃም ልቦም ልክዕ ሃም ሸቐጥ ብና ወዲ ሰብ ህይወት ናተጫወቱ ናተጨማለቑ ሲ ካብ ባዕሎም ሓልፎም ትግራይ መብዛሕትኡ ግዜ እንድሕር ርኢኽን ኣምሓሩ እኳ እንዳሞግስዎም ተጋሩ ኣወዳት ጀጋኑ ብምዃኖም ደንበር ትቆርፅለይ ኣጓላት ሓልፎም ኣይኸዱ ንኣና ኣምሓሩ ጨካናት እዮም ሓርጎምና እዮም ዝኸዱ። ተጋሩ ግን ወንድ ናቸው፣ እንትን ቆራጥ ናቸው። ብጣዕሚ ብዙ እዩ ድፍለጥ። ሕዚ ግን ብዞም ተልካሻታት፣ ብዞም ጨካናት፣ ብዞም ሓደ ክልተ ሰለስተ ውኻ ድቁፀሩ ካብ 10 ደይሓልፉ ጨካናት ብዛቶም ምኽንያት ትግራይ ትብል ብሕማቕ እናተለዓለ እንዳ ኣፍ ኣሕልፍና ብምሃብ ኣብዘን ብሃና ምኽንያት ይሄው ኣሕዋትና ብዙሓት እየን ህንደይ ገመን እዩ ድወፅሉ፣ ህንደይ እንደ ድሰርሕዎ ብኣ ምኽንያት ብዙሕ እዩ እንትን ድወፅሎ። እንዳ ኣፍ ሓደ ክልተ ሰብ ድነ ቆሻሻታት ናፅሪ ከዓድና ስለምንታይ እዩ ደኣቶም ጠበቃ ናኾንኩም ዳብ ዘረኝነት ምባል? እዚ ዘረኝነት ኣይኮነ። እዚ ስለ ንሓደ ሰብ ህይወት እዩ፣ ስለ ፍትሕ በቃ ኣብ ጓል ኣንስተይቲ ልዕሊ ድገብር ለይዎ ገመን ደው ክብል እኒዎ በቃ። ማንም ሰብ ተያፍለጡ ህፃውንቲ ቆልዑ እናምፅኡ ኣብዛ ደንበርና በሉ በቃ ብደይ ምንም ርሕራሔ ልክዕ ሃም እንስሳ ዝተኻደ እናሓረዱ ብፆታዊ ጥቕዓት እናብፅሑ እናጥነሱ በቃ እንታይ ክብለኪ ማርያም ካብ ዓቕሚ ንላዕሊ እዩ። እና ሓደ ሓደ ድነኹም ሰባት ኣሕዋትና ኣይታክስዎም። እንዲያውም እሳቶም ሓቀኛታት ምንም ድስሞም ድምኖም ድምር እንትን ድዝነኦም ምናምን ተትጨነቑ ፊት ለፊት ወፆም ድሓቂ ድጋፈጥለዩ ጀጋኑ ኣሌክስ ይኹን ብሬክስ መሲ ትኹን ማንኛውም ኣብዚ ትግራዋይ ምናምን ኣያድሊ በቃ ሰብነት ይቕደም። እሺ፣ ሓደ ሓደ ድነኸን መዓዝ ማስረጃ ኣለኹም እና ሞይታ እናሃብሎም ማስረጃ ዳምፅዎ እኮ ሃምድ እናረጋግፆምልና ካብዚ ላዕሊ ደቂ ሰባት ኢና ዓይንና ርእዩ ኣሎ ኣይምሩ ትፈጠርልና እንሆ ካብዚ ውጭ እንታይ ኢና ንደሊ? ሞይታ እናሃብሎምና። እሺ፣ ህንደይ መዓልታ ኮይኑ እንግዲ ሓሳብ 2 ወርሒ ሓደ ሰሙን እዩ። ማነው 68 መዓልቲ ምናምን መሰለኒ። ቅድሚ ትማል ዳምፅዎ ዓፅሚ ግን ርኡኽና እናኽን ካብ 2 ዓመት ላዕሊ ድገበረ ድበስበሰ ፀጉር ደሞ ድኾነ ኣርት ድመስል ድኾነ ኣርት ማርያም ድትጎንጎነ ኣርት በቃ ሽሩ ካፍቲ ካፍቲ ኣምፆም ለቃቕሞም እንትን ድበልዎ ግን እንታይ ውለይ ሓዚ DNA ይመርመር። እሺ እንድሕሉ ህዝቢ እንድሕ ትስማዕምዑ እንታይ ይገብሩ እዮም? ምንም ኣይርሕርሑ ይቃትልዋ እዮም። ብህይወት ድና ቆልዓ ቃትሎም ኮይዶም ወይም ካብ ፅፍራ ወይም ካብ ፀጉራ ድኾነ ነገር ቆርፆም ኣብኡ ክድብሩ እዮም። ከዛ በቃ DNA ክብሎም ስሞም ድምጥጋን መንታን ከይበላሸዩ ስራሖም ብህይወት ድንህያ ካጥፍወን ክኸሉ እዮም። ነገር ግን ብህይወት ሃም ድንሃ ብህይወት የላ ይብሎም ግን መድሃኒዓለም ኣጋልፅዎም እዩ። ጭራሽ እሳ ይኣምን እዩ ትብለና ኣሎ። ደሞ ትማሊ ደሞ ሒዞሞ ድመፁ ዓብያ ድጠምጠመት ትኩስ ድኾነ ሬሳ ደንበርኩ ኩልና መፅናዮ ኢና። ኩልና መብዛሕትና ስዑዲ ዓረብ ድንህና ብደንበር ኢና መፅና፣ ብየመን ኢና መፅና። ህንደይ ሬሳ ርእና፣ ህንደይ ህንደይ ሬሳ ናዘለልና መፅና። ህንደይ ማርያምን ብዞም ደላሎ ምኽንያት ኣሕዋትና ኮጭ ብለን እየን ድንህ ህንደይ ወጣት ረግፉ እዩ። ማንም ሬሳ ካፍቲ ካፍቲ ለቃቕሞም ኣምፆም ጠጋግኖም እንትናውል እዚ በቃ ህሊናና ካብ ዝሓልኹም ኣይደሊ። ግን ብጣዕሚ ይቅርታ ማርያም ብጣዕሚ ተጋሩ ናተጋሩ ኣወዳት እስካዕ ለማዓንቲ ድረስ ብጣዕሚ በቃ ድሕጎሰሉ ነገር ድነብር በቃ ጀጋኑ ሃም ድኾኑ ደንበር ትቆርፅ ለኳዓኒ ኣምሓረይቲ እያ ጎንደረ እያ ወይም ትግራወይቲ እያ ተይወሊ ስቲል ድበዓለይ ብደንበር እየ መፀ ብየመን እየ መፀ። ተደክሞና ኣለ ግን ኣይዘኽ እናበሉ ደቂ ራየዋ እናበሉ ናብ በረታትዑ ዳምፅና ማርያምን በዲሕሸት ተጋሩ እዮም ድነበሩ ተጋሩ እዮም ድመርሑና። ኩሉ ግዜ ብህይወት ዘመነይ ዳመስግኖ ተደክሞና ኣሎ ደቂ ራየዋ ኣይዘኽ እናበሉ በቃ ብዚ ጥዑም ድኾነ ላዝኦም ቀስ ኣብሎም ዳምፅና ተጋሩ ብዚ ብዚኦም ድፍለጡ ተጋሩ ጓል ኣንስተይቲ ሓዝሎም ደንበር ያቁለፁ እዮም ድፍለጡ። ግን እዛቶም ግን እዞም ድህሮ ብሑ ቆሻሻታት ድግላዊ ጥቕሞም ብሎም ግን ሃምዚ ብደቂ ኣንስትዮ ወይም ደግሞ ብማን ወዲ ይኹን ጓል ሃምዚ ብናሰይ ህይወት ትጫወት ለይናረና ህሊናና ክወቅሰና እነዎ። እዚ ድደይ ረብሕ ነገር ትግራዋይ ትግራዋይ ምናምን። ሲስተር ነግረኪ ወዲ ራያ ይኹን ወዲ ካሊእ ዓዲ ይኹን ማዝሮ ዝሮ ደላል ይበሃል ብሓባራ ማለት እዩ። ርጉም እዩ ነግረኪ። ደላል ይበሃል ዋላ ወዲ ራያ ይኹን ወዲ ራያ ይኹን ደላል እዮም። በቃ ኣሕልፍና ንሃቦም ኣይጠቅሙን። ጅፍዕና ጅፍዕና ካልኦት ካልኦት ሓድሽ ወግዕታ ኣሊኩም ዳዋጋ። ይቅርታሽ። ሓንቲ ግዜ ዶ?